ኣብ سعود عرب نموت تفريدهم فرد زتكبرلهم معلت صبي زلو بركت زبولو ኢትዮጵያውያን ና መንግስቲ ኢትዮጵያ ኮመድማ ና ማሕበረሰብ ዓለም ጻውዒት የቅርቡ ኣብ ዘለውሉ ግዜ ሚኒስትሪ ውሽጣዊ ጉዳያት سعود عرب ኣውፂኡ ኣብ ዘሎ ሓበሬታ ሕጂውን ካብቶም ተኣሲሮም ዘለዉ ኢትዮጵያውያን ሰለስተ ብሞት ከም ዝተቆጽዑ ዕላው ገይሩሎ ሚኒስትሪ ውሽጣዊ ጉዳያት سعود عرب እቶም ሰለስተ ኢትዮጵያውያን ዕፀ ፋረስ ወይ ሓሽሽ ንምስጋር ተሓባቢሮም ብምባል ንሞት ፈሪድዎም ጸንሐ ኮይኑ ሕጂ ድማ እቲ ፍርዲ ኣብ ልዕሊኦም ተተግቢሩ ምህላው ይዝገለጽ እቶም ጥርጥራት ድሕሪ ምእሳሮም ዝተኻየደ መርመራ ገበነኛታት ኮይኖም ከም ዝተረኽቡን ቤት ፍርዲ ንሞት ክፈርዶም ከም ዝወሰንን እውን እቲ ሚኒስትሪ ገሊጹ ብተወሳኺ ተኸሰስቲ ናብ ላዕለዋይ ቤት ፍርዲ ተሃገር ይግባይ ከም ዘቕረቡ እኳ እንተገለጸ እቲ ውሳነ ግን ተቐባልነት ከም ዝረኸበን እቲ ፍርዲ ከም ዝተፈጸመን ኣፍሊጡሎ በዚ ድማ ኣብዚ ዓመት ጥራይ ኣብ سعود عرب ንሞት ተፈሪዶም እቲ ናይ ሞት መቕጻዕቲ ድማ ኣብ ልዕሊኦም ዝተተግበረ ቁጽሪ ኢትዮጵያውያን ናብ 17 ደይቢ ይዝርከብ كم ذكر هيمان رايت وجه زبال تطابقي سبعو مسألة زخونة تكال أب سعود عرب سوسان سلستان مسعز أفارس بزتحازة بتحت غيد زاتو إيتيبيويان نايموت مقصعتي يتصبيو مالو قبل حبريتا أوت إنيريو ሚኒስትር ጉዳያት ወጻኢ ኣሜሪካ ንዜጋታት ኤርትራ ኢትዮጵያን ዝርከቦ ዜጋታት ሓያሎ ሃገራት ንኣሜሪካ ንምእታው ቪዛ ኣብ ዝሓትሉ ዘትሕዝዎ ገንዘብ ካብ 15,000 ናብ 20,000 ዶላር ንምዕባይ ዘቕረቦ እማመ ቀዋሚ ከም ዝገበሮ ተገሊጹ እቲ መደብ ከዓ ንኣመልከቲ ቪዛ ንግድን ቱሪስትን ማለት ቢ1 ቢ2 ዝምልከት ምዃኑ እቲ ቤት ጽሕፈት ብዓርቢ ኣብ መርበብ ሓበሬቱ ኣብ ዘውፅኦ መግለጺ ገሊጹሎ በዚ መሰረት ከዓ ኣብ ኣሜሪካ ካብ መጠን ንላዕሊ ዝጸንሑ ውልቀ ሰባት ገንዘቦም ከይምለስ ዘኽእል ስርዓት ተተኺሉ ዘሎ ኮይኑ ካብተን ኣብዚ ዝርዝር ኣትየን ዘለዋ ሃገራት ኣፍሪቃ ድማ ኢትዮጵያ፣ ጅቡቲ፣ ናይጄርያ፣ ሴኔጋል፣ ኡጋንዳ፣ ዚምባብዌ፣ ዛምቢያን፣ ታንዛንያ ኣብ ቅድሚተን ተሰሪዐን ዘለዋ እቲ ኣብ ውሽጢ ዝመጽእ ዘሎ ቀረባ መዓልታት ኣብ ግብሪ ክውዕል ትጽቢት ዝግበረሉ ዝተመሓየሸ መደብ በጻሕቲ ልዕሊ እቲ ቪዝኦም ዘፍቀደሎም ኣብ ኣሜሪካ ንኸይጸንሑ ዝዓለመ ምዃኑ ይግለጽ ብመሰረት እቲ መደብ ኣመልከቲ ንቪዛ ክሳብ 20,000 ዶላር ከቐምጡ ክግደዱ ኮይኖም እዚ ከዓ ኣብ ሰዓቶም እንድሕር ተመሊሶም ዝምለሶም ገንዘቦም እዩ ኣሜሪካ ኣብ ዝሓለፈ ዓመት ነሓሰ ዜጋታተን ቪዝኦም ካብ ዘፍቀደሎም ንላዕሊ ልዕሊ ዓቐን ይጸንሑ እዮም ዝበለተን ብርክት ዝበላ ሃገራት ናይ መገሻ እገዳ ገይራ ነይረያ ካብተን ሽዑ ናይ ቪዛ እገዳ ዝተገብረለን ሃገራት ድማ ኤርትራ ሓንቲ እያ ነይራ ኣብዚ ሕጂ ብምምሕዳር ዶናልድ ትራምፕ ተዳልዩ ዘሎ ናብ ኣሜሪካ ከኣቱ ዝደሊ ንቪዛ 20,000 ዶላር ትሕጃ የቐመጥ ዝብል መደብ ን50 ሃገራት ዝምልከት ኮይኑ ካብተን 50 ሃገራት ድማ እተን 30 ኣብ ኣፍሪቃ ዘለዋ ሃገራት እየን ሰበስልጣን ኣሜሪካ ዝስጉምቲ ልዕሊ እቲ ቪዝኦም ዘፍቀደሎም ዓቐን ዝጸንሑ በጻሕቲ ንምንካይ ዝዓለመ ምዃኑ ይግለጽ ይኹን እምበር ተጣበቕቲ ኢሚግሬሽን እቲ መደብ ናብ ኣሜሪካ ዝግበር ጉዕዞ ዝድርት ምዃኑ እዮም ዝገልጹ ተጣበቕቲ ሰብኣዊ መሰላት እውን ፕሬዚደንት ኣሜሪካ ዶናልድ ትራምፕ ዝኽተሎ ዘሎ ጽኑዕ ሕጊ ኢሚግሬሽን ንናጽነት ምዝራብ ሓዊሱ ሰብኣዊ መሰላት ዝጠሕስ እዩ ብምባል እዮም ዝኸስዎ ኤርትራ ሰልፊ ብልጽግና ብመንገዲ ዕላውያን ማዕከናቱ ኣቢሉ ኣብዚ ሰሙን ኣብ ልዕሊ ኤርትራ መዓልታዊ ናይ ጉጉይ ሓበሬታን ናይ ፕሮፓጋንዳ ወፍሪ ምፍናውን ጻዕርታቱ የሕይልዎ ኣሎ ክትብል ቀሲሳ ነዚ መግለጺ ሚኒስትር ዜና ኤርትራ የማነ ገብረ መስቀል ኣውፂዎ ዘሎ ኮይኑ ኣብቲ መንገዲ ኤክስ ወይ ናይ ቅድም ትዊተር ዘርጊሕዎ ዘሎ ጽሑፍ ድማ ነቲ ሰልፊ ፖተምኪን ዘለዎ ሰልፊ ብልጽግና ብመንገዲ ዕላዊ ማዕከን ዜና ኢትዮጵያ ኮርፖሬሽን ፈነወ ኢትዮጵያ ወይ ኢቢሲ ሃገራዊ ማዕከን ዜና ኢትዮጵያ ወይ ፋናን ካልኦትን ኣብዚ ሰሙን በፍሉይ ኣብ ከባቢያዊ መደባት ኣብ ልዕሊ ኤርትራ መዓልታዊ ናይ ጉጉይ ሓበሬታን ፕሮፓጋንዳ ወፍሪ ምፍናውን ጻዕርታት ይሕይሉ ኣሎ ኢሉ ሚኒስትር ዜና ኤርትራ የማነ ገብረ መስቀል እቲ ተኽታኺ ብወገን እቲ ፖተምኪን ኢሉ ዝገለጸ ሰልፊ ብልጽግና ዝዝርጋሕ ዘሎ መግለጺታት ተደጋጋሚ ቅድሚ ሕጂ እውን ዝዝርግሖ ዝነበረ ተኽታኽን ናብ ዘይምርግጋዕ ዓዳምን መግለጺታት ይክብሎን ከሎ እቲ ናይ ሰልፊ ብልጽግና መግለጺታት ከዓ ሓደ ንናጽነት ኤርትራ ዝኽሕድ ካልኣይ ንልኡላዊ ኣፍደገ ባሕሪ ኢሉ ዝገልጾ ጉዳይ ኣፍደገ ባሕሪ ዝደጋግም እንተኾይነ ብዘረብ እንተዘይኮይነ ድማ ኣድላይ እንተኾይነ ብሓይሊ ዝብለሉ ጉዳይ ባሕሪ ዝጠቅስ መግለጺ ሳልሳይ ድማ ናብ ክሳብ ደሴታት ዳህላክ ኤርትራ ዘስፋሕፍሕ ዝሰፍሐ ኩናት ምውላዕ እዚ ከዓ ፀታ ናይ ባሕሪ ንምሕላው ዝብል ምኽንያት ብምቕራብ ክብሎን ከሎ እቲ ራብዓይ ድማ ንኩናት ንቡርነትን ሕጋውነትን ንኸልበስ ቁጠባዊ መጎተታት ይዘቕርብ ዘሎ ብምባል እውን ሰልፊ ብልጽግና ቀይሕ መስመር ከም ዝሓለፈን ብዝኾነ ሃገር ድማ ተቐባልነት ዘይብሉ ዛዕባ ኣልዒሉ ይማጎት ከም ዘሎን ይገሊጹ ኣብ መወዳእታ ድማ እቲ ዝሕዝን ሓቂ እዚ ተግባራት እዚ ነቲ ኣብ ውሽጢ ሃገር ይኹን ኣብ ሰፊሕ
መፍትሕ ዞባ ቀርና ኣፍሪቃ መወዳእታ ዘይብሉ ግጭታት ምውላዕን ኣብ መሳተፍን ዝርከብ ሰልፊ ብልጽግና ልሙድ እናኾነ ይመጽእ ኣሎ ኢሉ ሰበስልጣን ትግራይ መንግስት ፌደራል ኢትዮጵያ ብወገን ምዕራብ ትግራይ ሓድሽ ኩናት መስሪቱ ክብሉ ሎሚ ዕላው ኣብ ዝገበርዎ መግለጺ ሓቢሮም ኣብቲ ብዕላው መደበር ቴሌቪዥን ናይ ትግራይ ወፂ ዘሎ መግለጺ ክልላዊ መንግስቲ ትግራይ ሰራዊት ፌደራል ኣብ ምዕራብ ትግራይ ብወገን ሸራሪና ኣብ ልዕሊ ሓይልታት ትግራይ ውግእ ከም ዝኸፈተን እቲ ውግእ ድማ ይቕጽል ከም ዘሎን ይገሊጹ ክልላዊ መንግስቲ ትግራይ ኣብቲ መግለጺኡ መንግስቲ ፌደራል ነቲ ዘሎ ኩነታት ከም ዘጓሃረን ክፉት ኩናት ከም ዝወልዕን ንምዕራብ ትግራይ ከደጊሙ ማኣዲ ኩናት ክገብራ ወሲኑ ከም ዘሎን ከሲሱ ዝርከብ እቲ ወፂ ዘሎ መግለጺ ቀጺሉ መንግስቲ ፌደራል ኣብ ልዕሊ ህዝቢ ትግራይ ክካየድ ዝጸንሐ ኩሉ መደያዊ ከበባን ዕጽዋን ከምኡውን በሰብ ኣልቦ ነፈርትን ብናይ ውክልና ዕጡቓት ሓይልታትን ዝፍጸም ጸንሐ መጥቃዕቲ እናገደደ ድሕሪ ምጽንሑ መልካውን ዓሌታ ጽናተን ስርዓት ብልጽግና ቁሉዕ ኩናት ኣበጊሱ ኣሎ ክብል ይሓቢሩ ሰበስልጣን ትግራይ እቲ ዝተገልጸ ምዕባለታት መንጎ መንግስቲ ፌደራልን ምምሕዳር ክልል ትግራይን ናብ ወርሒ ጸንሐ ፖለቲካውን ወተሃደራውን ውጥረት ስዒቡ ዝሰዓበዩ ክብሉ ገሊጾም ኣለዉ እቲ መግለጺ ኣብ 2022 ስምምዕ ምቁራጽ ተጻብኦታት ፕሪቶሪያ ካብ ዝፍረም ኣትሒዙ መንግስቲ ፌደራል ፍሉይ መርትዖ ከየቕረበ ኣብ ዝተፈላለየ ውዲታት ዕጽዋታትን ከበባታትን ወተሃደራዊ ምድላው አንጻር ትግራይን ተዋፊሩ ከም ጸንሐ እውን ከሲስ እዩ ድሕሪ ምፍራም ስምምዕ ፕሪቶሪያ ኣብ ዝተፈላለየ ውዲታት ከበባ ዕጽዋ ወተሃደራዊ ምድላዋት ምጽማዱ ቀጺሉ ጸኒሑ ሕጂ ድማ ብወገን ምዕራብ ትግራይ ብኸባቢ ሸራሪና ውግእ ከፊቱ ኣሎ ኢሉ እቲ መግለጺ ነበርቲ ትግራይ ሓይልታት ጸጥታ ሲቪል ማሕበራት ትካላት ሃይማኖትን ተሳተፎም ክዕብዩ ክጽውዑን ከሎ ኣብ ቃልሲ ሃገራዊ ህላወ ክጽንበሩ ድማ ኣተሓሳሲቡ ንሃገራዊ ዕንወት ፈጺምና ኣይንብርከኽን ኢና ዝበለ እቲ መግለጺ ሓይልታትን ደገፍትን ትግራይ ከም ትማልውን ሎሚ ተኣምራታዊ ታሪኽ ንምስራሕ ክዳለዉ ጻውዒት ነቕርብ ክብል እውን እቲ መግለጺ ጻውዒት ኣቕሪቡ ዝርከብ ብተወሳኺ ሰበስልጣን ትግራይ ማሕበረሰብ ዓለም ጣልቃ ክኣቱ ከተሓሳስቡን ከለዉ ካብቲ ብፌደራል መንግስቲ ተበጊሱ ዝበልዎ ግጭት ዘጋጠም ሳዕቤት ድማ ኣጠንቂቖም ኣለዉ ማሕበረሰብ ዓለም ካብቲ ኣብ ዞባ ዝውላዕ ኩናት ክስዕብ ዝኽእል ሳዕቤን ተረዲኡ ኣድላይ ስጉምቲ ክወስድ ኣለዎ የሚሎም መንግስቲ ኢትዮጵያ ነዚ ቀሪቡሉ ዘሎ ክሲ ግብረ መልሲ ኣይሃበን ኣሎ ከም ዝፍለጥ ኣብ መንጎ መንግስቲ ፌደራልን ትግራይን ንነዊሕ እዋን ናብ ኩናት ከይምዕብል ክስጋእ ዝጸንሐ ከተፋናኑ ዝጸንሑ ኮይኖም ቀዳማይ ሚኒስትር ኢትዮጵያ ድማ ብ7 ሐምለ ንባይታ ሃገሩ ኣስሚዑ ኣብ ዝነበረ መደረ ሱዳን ሕወሓትን ኤርትራን አንጻር ኢትዮጵያ ይተሓባበሩ ኣለዉ ክብል ከሲሱ ነይሩ እዩ ምስቲ ስርዓት ደርግን ንምውዳቕ ኣበርክቶ ዝገበረ ምሕዝነት ተመሳሳልነት ብምምጻእ ድማ ስሞም ዘይተጠቕሱ ናይ ደገ ተዋሳእቲ እውን ይሳተፍዎ ከም ዘለዉ ተዛሪቡ እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም